ወልደዝጊ ወልደዝጊ ወደያ ፍረዝጊ ተሰሓሒጉ እምበር ምስናይዝጊ ጉዳይ ተስፋዝጊ ተኻሲሶ ኣብ ቤት ፍርዲ መጋበያ ምስ ቆረቡ ብግዲ ሓሳቦም መሰብሰሱ ኣብ ቅድሚ ፈራዲ ገሪምዎ ሓዘውን ራዕዲ ሽዑት ፈራዲ ደንፂዎ ነገር ሰብ በቃ ገሪምዎ ጉዳዮም ኣመና ከቢድዎ ዘይከም ቀደሙ ሓድሽ ጉዳይ ገዲምዎ እናተጸበየ ክኾነሉ ቕሶም ከምቲ ዝለመዶ እትን እምበር ነትን ሓረዶ እዝምበር ርስተይ ወሰዶ ኣንታ ዝምበር ንሰበይተይ ለመደ ኣቕሓሉ ካብ ቤተይ ዝተወስደ ተዓሚፀ ዝብል ተዓምፂፀ ደም ተሳኢኑ ዘይነቐፀ ኣሰራልቦ ሓዊ ዝነደደ ክሶም ኮይኑ በቃ ዘይተለምደ ኣንታ ዝምበር በዚኦም ሓሚሙ እዝምበር ምስቲኦም ውጊሙ ወልደዝግን ናይዝግን ምስ ተወናጀሉ ክልተ ሞቲዚ ይዕዋት ኣብ መጋባያን ክውዕል ሽዑ ክሶም ዝተረድአ ዳኛ በለ ስማዕስከ ወልደዝጊ ትርጉም ስምካ ማለት ዶ ኣይኮነን ውሉድዝጊ ንስኻውን ናይዝጊ ስምካ ማለት ዶ ኣይኮነን ካብዝጊ እሞዳ ኣብቲ እመን ኣብቲ ምስቲኦም ኩን ዋላውን ምስቲ ካብ ግብር እምበር ካብ እምነት ኣይኮነን ሰብ ኮንካ እምነት ሰብ ኣይትኾነን ከም ዝበሎ ተስፋ ዝገኣብ ቃሉ እምነት ብዘይ ግብሪ ናይ ኮንትነት ኮንት እንዳኣሉ ተስፋ ሂብናዩ ክመፀና ባዕሉ ኣብዚ እመን ኣብቲ ሕጂ ትበሃሉ ስለዚ ብተስፋ ዝጊ ካብ ተኻሰስኩም ተጸበዩ ባዕሉ ክሳብ ዝመጻኩም ፈራዱ ንስዩ በይኑ ናይ ዝዓለም ኣብ ዘለኻዮ ጽናዕ ንቁሩብ ተጸማ እሞዳ ደቂ ፍረዝጊ ካብ ኮና ኩልና ካብ ኣዳምን ሔዋንን ካብ ኮነ መሰረትና ኣብዝኣመን ከኣመን ካብኡ ኩን ካብቲ እውን ኩን ሰብ ኢኻሞ ሰብ ካብኡ
سبي خمو سبقاكم